እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትኹረትና ኣብ ስነ ጥበብ እዩ ክኸውን። ኩርናዕ ናይ ጥበባት በብግዚኡ ካብ መድረኽ ናብ መድረኽ እናዓበየ እዩ ዝመጽእ። ዝተፈላለየ ጥበባት ብምኽታል ድማ ዝተፈላለየ ኤግዚቢሽን ከቕርቡ ጸኒሖም እዮም። ሓደ ካብቶም ብዓይነቱ ፍልይ ዝበለ ዘሰናድእ ድማ መንእሰይ ስነ ጥበበኛ ማቴዎስ ኣብርሃም እዩ። ስነ ጥበበኛ ማቴዎስ ኣብርሃም ናብ ወድዓውነት ወይ ድማ ናብ ፍጹም ወድዓውነት ዝመስል ጥበባት ዘቕርብ እዩ። ብፍላይ ድማ እቲ ብኢድካ ክትድህስሶ ትኽእል ዝተፈላለየ ትሕዝቶታት ናይ ህያው ስእልታት ዝመስል ብምቕራብ ይፍለጥ። ኣርባዕተ ግዜ ብውልቁን ሓባርን ኤግዚቢሽን ኣቕሪቡ። ብዘይካዚ ድማ ኣብ ዝተፈላለዩ ውድድራት ስነ ጽሑፍ ዝተዓወተ ስነ ጥበበኛ እዩ። ኣብዚ እዋን እዚ ሓደ ካብቶም ኣብ ማሕበራዊ ሚድያ ብፍላይ ከኣ ኣብ ኢንስታግራም ዓበይቲ ወይ ድማ ዓቢ ቁጽሪ ሰዓብቲ ዘለዎ ቀጥታዊ ስእልታት ድማ ዘቕርብ ዘሎ ጥበበኛ እዩ። ሎሚ ነተኩረሉ ኣብቲ ሓፈሻዊ ዛዕባ ኮይኑ ምክትታልኩም እዕድም። ኣብ ስራሕካ ብዙሕ እዋን ፍሉይነት ንርኢ ኢና። መብዛሕትኡ ግዜ ነቲ ውሽጣዊ ስምዒታት፣ ነቲ ድሌታት፣ ነቲ ባህግታት፣ ብዓቢኡ ድማ ተመስጦ ዝፈጥር ነገራት ኢና ንርኢ እሞ፣ ኩሉ ግዜ ጥበብ ክንብል ከለና ሓሳባትን ስምዒትን ብሕብርታትን ብሕንጻጻትን ንምግላጽ ትጥቀሙሉ ዓውዲ እዩ። ንስኻ ሓሳባትን ስምዒታትን ብኸመይ ኢኻ ተዛምዶ? መጀመርታ የቐንየለይ፣ ከምዚ ዓይነት ኣቓልቦ ምግባርኩም ጽቡቕ እዩ። ሓሳብ ብብዙሕ ነገራት እየ ክገልጾ ዝፍትን። ሓደ ካብኡ ቅብኣ ነቲ ሓሳባተይ ክጥርንፈለይ ኢለ ዝመርጾ ማለት እዩ። ዝያዳ ሓሳባተይ ኣብ ቅብኣ ክኸውን ከሎ ዝያዳ እቲ ሰሓብነቱ ይረኣየኒ፣ ጎሊሑ ይረኣየኒ። ዝተፈላለየ ኣመጻጽኣ እዩ ዘሎ። እቲ ቀስ ብቐስ እንዳኸድኩ ካብ ታሽዓይ ክፍሊ ጀሚሩ እንዳዓበየ እንዳሰጎመ እዩ ዝመጽእ ነይሩ። ዝተፈላለየ ሓሳባት ከኣ ኣብኡ ኣሎ ማለት እዩ፣ ኣብቲ ቅብኣታት። ጽቡቕ። ሕጂ ቴክኒካዊ ኣሰራርሓኻ ከመይ? ኣብ ቅዲ ሪያሊዝም ማለት ኩነታዊ ስራሕ ስእልታት እየ፣ ቅብኣታት እየ ዘዘውትር። ቴክኒካዊ ከኣ ነገራትሲ ብኸመይ ኣቓልቦ ትገብረሉ፣ ብኸመይ ትጥምቶ፣ ጠሚትካ ናይ ብርሃን ጽላሎትን ዝምድናታት ብምዕሩይ መንገዲ ብምእታው ማለት እዩ፣ ነቲ ቅብኣ ተእትዎ፣ እቲ ቴክኒካዊ እቲ ኣሰራርሓ። እስከ ካብታ ኣቓልቦ ስሒባ ዝነበረት ስራሕ ኣብቲ ኤግዚቢሽንካ ዝቐረበት ኣብ ጎማ ውሽጢ ትርከብ ባናና ነይራ። እዚ ንባዕሉ ብኢድካ ክትድህስሶ ዝዕድም እዩ። ንባዕለይ ኮላጅ ስነ ጥበብ ንብሎ እዩ መሲልኒ ነይሩ። ደሓር ግን ናይ ቅብኣ ምዃኑ ርኢና እሞ፣ እስከ እዛ ስራሕ ከመይ እቲ ሓሳባት ፈሊቑ፣ ብድሕሪኡ ከመይ ገይራ እያ ኸ ዳርጋ ተዳህሳሲ ስራሕ ኮይና? ኣብ ሪያሊዝም ከም መብዛሕትኡ ግዜ እታ ሃይፐር ሪያሊዝም ማለት ፍጹም ኩነታዊ ስእሊ ንብሎ ኣብ ዓብዪ ኮይኑ ደቂቕ ብመወጽ ዝስራሕ እዩ። ሕብሪ እናጠማዕካ ቀስ ብቐስ ነቲ ትሪኦ ዘለኻ እናመዝገብካ ትኸደሉ እዩ። ኣብዛ ናይ ፌስታል ስእሊ ግን እቲ ኩነታዊ ከምስሎ ዝኸኣለ ይብል ኣነ፣ እቲ ኮሚደረ፣ እቲ ፌስታል ብህላው እዩ፣ ብህይወት እንከሎ እዩ ኣብቲ ካንቫስ ቅድም ኣትዮ። ሕጂ ከም ዘለዎ ክድገም ከሎ ሰብ ቅድሚ ሕጂ ርእይዎ ዝነበረ ስእሊ ብኣካሉ ርእይዎ ዝነበረ እቲ ዓቐኑ፣ እቲ ምንጽብራቑ ገለ ብዘለዎ መንገዲ ዓቐን ከይተደራበሸ ማለት እዩ፣ ብዘለዎ ስለ ዝሰፈረ ክውንነታዊ ክኸውን ዝኸኣለ ኮይኑ ይስምዓኒ ንዓይ። ክንደይ ግዜ ወሲዳትልካ እዛ ስራሕ ሕጂ? ንኣብነትሲ ዝርዝራት ኣለዎ፣ ኣብቲ ውሽጢ ምስ ኣተኻ እውን ደቀቕቲ ሕንጻጻት ኣለዋ፣ ነጥብታት ከይተረፋ እየን ዘለዋ እሞ ብፍላይ እቲ ዘንጸባርቕ ናይ ጎማ ወይ ድማ ናይ ፌስታል ትርኢት እውን ኣሎ። እዚ ክንደይ ግዜ ወሲደልካ? ሓፈሻዊ ነዊሕ ከምኡ ዓይነት መደባት ነይርኒ እዩ። ንሳ ዳርጋ ኣብ ሓሳብ እያ ተወዲኣ መብዛሕትኡ። ኣብ ግብሪ ምስ ኣተኹ ኸዓ ብዙሕ ብድሆታት ነይርዋ። በርከ እቲ ኣቐዲመ ኣንጺፈዮ ዝነበርኩ ሕብሪ ይውሕጥ እዩ፣ እቲ ሕብሪ ወሓጢ ሕብሪ እዩ። ጻዕዳ እቲ ፌስታላዊ ባህሪ ከትሕዞ ዝኸኣለ እቲ ሕብሪ ኣብቲ ካንቫስ ምስ ኣሞጥክዎ ናይ ምውሓጥ ክስታይ ነይርዎ፣ ባህሪ ነይርዎ። ቀጺሉ ግን ኣብ ምድግጋም ማለት እዩ፣ እንዳደረብኩ እንዳደረብኩ ክመጽእ እንከለኹ ግን ዝያዳ እቲ መልክዑ ክገሃድ ጀሚሩ። እወ፣ ጽቡቕ። ኣቐድም ኢልካስ ንብርሃን ጽላሎትን ትግደስ ኢኻ። ክልቲኡ ኸኣ ምስጢራት ኣለዎ፣ ናቱ ተምሳሌት ኣለዎ እሞ ከመይ ኢኻ ትርድኦ ንባዕልኻ? ምስጢር እዩ። ተፈጥሮ ብዓብዩ እቲ ቅብኣ ዝበሃል ንዓይሲ ንግሆ ተስየ ወፂአ ክርኢ እንከለኹ ነገራት ብደቂቑ ክሪኦ እንከለኹስ ንዓይ ምስጢር እዩ። እቲ ምስጢር ብሓደ ንኡስ መንገዲ መዝገባተይ ይኸውን ማለት እዩ። እቲ ቅብኣ ይሪኦ፣ ተምሳጥ የሕድረለይ። እቲ ናይ ብርሃንን ጽላሎትን ምስጢር ከኣ ምስጢር እዩ። ዋላ እንዳሰራሕካዮ እንከለኻስ ኣብቲ ግብራዊ ኸ ከመይ ይቐውም ገለ ትብል፣ እቲ ተፈጥራዊ ኣገባቡ ግን ንዓይሲ ምስጢር እዩ። ምስ ህይወትካ ከመይ ተዛምዶ ብርሃንን ጽላሎትን? ብርሃንን ጽላሎትን ሓደ መሰረታዊ ነገር እዩ። ኣብ ቅብኣ ካብቶም ኣዝዮም መሰረታውያን ነገራት እዮም። ብርሃንን ጽላሎትን ጌርካ ኢኻ እቲ ናይ ሰለስተ ኩርናዓዊ ስእሊ ከተምጽኦ ትኽእል ማለት እዩ። ኣብ ሓደ ፍላት ዓለባ፣ ኣብ ሓደ ሌጣ ዝኾነ ዓለባ ነቲ ሰለስተ ኩርናዓዊ ስእሊ በቲ ብርሃን ጽላሎትን ጌርካ ኢኻ ትፈልዮ። ሕጂ ትሰርሖ እንከለኻ ከም ንጹር መረዳእታታት ዘለዎ ኣይኮነን። ስለዚ ኢኻ ሓደ ተዓዛባይ መጺኡ ክሪኦ እንከሎ ነቲ ቅብኣ ናብ ፍጹም ፈንጠዝያ ይኣቱ ማለት እዩ። ኣብቲ ዓለም ይኣቱ። ብኸመይ ይቐውም፣ ብኸመይ ይኸይድ ዳርጋ ምስጢር እዩ ንዓይ። ሕጂ ብዙሓት ጥበበኛታት ብፍላይ ገጠምቲ ንብርሃንን ንጽላሎትን ዳርጋ ከም ምስ ዕድላት፣ ምስ ግዜ፣ ምስ ተውህቦ፣ ምስ ጸጋ፣ ምስ ምንባር፣ ምስ ዘለካ ወሳንነት፣ ትብዓት፣ ቆራጽነት ኣዛሚዶም ይርእይዎ እዮም። ዕድላት ብርሃን እዩ። እንተ ደኣ ድሕሪኡ ተሪፍካ ኸኣ ጽላሎት እዩ። ሕጂ ኣብ ህይወት ከኣ እቲ ትደልዮ ነገራት ካባኻ ኩሉ ግዜ ከይሃድምሲ ቀልጢፍካ ርክቦ ዝብሉ እውን ኣለዉ። ሕጂ ብዝኾነ ናብታ ኣገራሚት ንብላ ስራሕካ ከኣ ክንሰግር። እንታይ እያ ብቀጥታ ብትግርኛ ክትርጉማ ከለኹሲ፣ እንታይ እያ ትብል? ጥበብ ግዛእ ነቲ ተናዊጹ ዘሎ ሰብ ከኣ ኣድሕኖ ትብል ኣላትካ። ክትሪኣ ከለኻ እቲ ምስብባር ናይ ቅርጺ ኣሎ፣ እቲ ስምዒታት ኣሎ፣ ካብ ኣፍ ዝጅምር ኣብ ዓይኒ ኩሉ ዝርዝራት ስምዒት ከኣ ኣሎ እሞ እስከ ናብኣ ንኸይድ። ስምዒታዊ እዩ። ኣብ ቅብኣ ክስእል እንከለኹ ሕጂ ኣነ መበገሲ ይፈልጦን እየ። ክሳብ ሕጂ ግን ኣብ ውሽጠይ ገለ ክስእል ዝድርኸና ሓይሊ ከም ዘሎ ይፈልጥ እየ። ንሱ ኸዓ ሓደ መስርሕ እዩ። ኣብ ጥበብ መብዛሕትኡ ግዜ፣ ብፍላይ ኣብቲ ካብ ዓድና ወፃኢ እንድሕር ደኣ ርኢኻዮ፣ እቶም ዴለርስ እዮም ነቲ፣ እቶም ነጋዶ እዮም ነቲ ናይ መሸጣ ናይ ጥበብ ዝሕዝዎ፣ ዝዓጽርዎ ማለት እዩ። እቲ ስነ ጥበባዊ ሕጂ ብዙሕ ኣድህቦ የብሉን። ንሶም እዮም ነቲ ስራሕ ገዚኦም ሸጥዎ። ሕጂ ነውጺ ኣለዎ እቲ ስነ ጥበባዊ ማለት እዩ፣ እቲ ቀብኣይ። ሕጂ ዝተጋራጨወ ርኢኻ ደኣ ተስተማቕር፣ ተዛሪብካ ክትንትኖስ ኣይ ዝከኣል ኮይኑ ይስምዓኒ። ግን buy art, save a crazy person ገለሲ ከምዚ ርኢኻ ኢኻ ነቲ ኩነት እንድሕር ደኣ ትፈልጦ ኾንካ ከተዛምዶ ትኽእል። ትኽእል፣ እዋ። ሕራይ፣ ጽቡቕ። ካልእ ምስኡ ተኣሳሰር ኣብቲ ናይ ስራሕካ እንታይ ኣሎ፣ ሓሳባት ኣሎ ኩሉ ግዜ። ሕጂ ተመስጦ ኣሎ ኣብኡ፣ ነቲ ሓሳባት ከኣ ከምቲ ክትገልጾ ዝጸናሕካ ኣብ ዓለባ ገቲርካ፣ ሕንጻጻት ቅርጽታት ፈጢርካ፣ እሞ ከኣ ናብ ወድዓውነት ዝሰገረ ኢኻ ክትብል እሞ፣ ካብታ ናይ ፈለማ ሓሳብ ናይ ስኬች ንብሎ ወይ ድማ ንድፊ ክሳብታ መወዳእታ ስራሕካ ከመይ ዝኣመሰለ መስርሕ ትኽተል? እዋ፣ መጀመርታ ብዓለባ ይዝርጋሕ። ኣብ ርቡዕ ኩርናዕ፣ መብዛሕትኡ ግዜ ኣብ ርቡዕ ኩርናዓዊ ቅርጺ ኢና ነቲ ሓሳባት ክነስፍሮ ንፍትን። ዝተፈላለየ ሓሳባት ኣለዎ። ሕጂ ከምዚ ክብሎ ከማን እንተዘይከኣልኩስ፣ እታ ሓሳባት ከኣ እናተጋራጨወኒ እዩ። እንታይ ኢኻ እታ ሓሳብ? እዋ፣ ከመይ ጌርካ መስርሕካ ከመይ ትኽተሎ? እዋ። ካብ፣ ኦኬ። እታ እንታይ ይበሃል? ካብ መጀመርያ ክሳብ መወዳእታ። መጀመርታ ተምሳጥ ሕድረለይ ፎቶግራፍ እየ ዝወስደሉ ኣነ። ብዙሕ ፎቶግራፍ ዝወስድ፣ ካብአን ከዓ ተን ዝመሰጠኒ ይፈልየን። ካብኣ ከዓ ዝያዳ ከዓ እታ ዝመሰጠትኒ ካብተን ውሕዳት ከዓ ፈልየ ብርሳስ ገይረ ነቲ ቅርፂ ማለት እዩ፣ እቲ ኣቃውምኡ መታን ሓደ መጠን ክሕዘለይ ብርሳስ ገይረ ይትልሞ ማለት እዩ። ተሊመ ሽዑ ብቕብኣ ገይረ ይቕብኦ። እዚ መስርሕ እዩ ዝሓልፍ። ፅቡቕ። ኣብ ካሜራ ስኬች ክትወስድ ከለኻ ናቱ ፅባቐን ናቱ ሕማቕ ጎንን ኣለዎ ይብሉ እዮም። ካልእ እንታይ እዩ፣ እቲ ካሜራ ክትወስድ ከለኻ እታ መሰለት ኮፍ ተብላ ኢኻ። በንጻሩ ናብኣ እውን ጽግዕተኛ ትኸውን ኢኻ ዝብል ኣሎ እሞ፣ እንታይ ትብል? ናትካ ብወገንካ እንታይ መረዳእታ ኣለካ? መረዳእታይ እቲ ካሜራ እቲ ምዕባለ ዘምፅኦ እዩ። ሓሳባት ከዓ ስለ ዘይቆሙ ክትሕዞም እዩ ዘለካ። እቲ ሓሳብ ዝመፀካ ከዓ ኣብቲ ቀደም መሳለጢ ሰብ ዘይነበረካ ስኬች፣ ናሽቱ ስኬች ቡክ ሒዝካ ነገራት ካብ ሓሳብ ከይሃፈፉ እንከለዉ ክትሕዞም ትኽእል። እዚ ከዓ ዝዓበየ ዕድል ተፈጢሩ ኣሎ ኮይኑ ይስምዓኒ ንዓይ። ብካሜራ ጌርካ እቲ ሓሳባትካ ከተቆሞ ትኽእለሉ መንገዲ ተፈጢሩ ስለ ዘሎስ ንዓይ ፅቡቕ ነገር እዩ ኢለ ዝሓስብ። ምሕፃብ ማይ ኣላትካ ጀበብ ትብል ዳርጋ ናይ ብሓቂ ስእሊ ክትብሎስ ቅባእ ክትብሎ ሸግረካ እዩ እሞ፣ እስከ ብዛዕባ እንታይ ትብል? ነዊሕ ግዜ ኣብ ማሕበራዊ ገጻት ገለገለ ንሪኦ ስእልታት ኣሎ፣ ኢንስፓየር ገብረካ፣ ዝጸልወካ። እሳ ከዓ ሓንቲ ካብአን እያ ማለት እዩ። ኣብ ሃይፐር ሪያሊዝም ሲ ዕሙቕ ዝበለ ኣሰራርሓ ዘለዎም ሰባት ይርኢ ነይረ። ከምኡ ዓይነት ስእሊ ከዓ ክስእል ከዓ ባህጊ የሕዲርለይ ማለት እዩ። ወሲደያ ንእሽተይ እየ ነይረ፣ ወደ 17፣ 18 ነይረ እቲ ስእሊ ክወስዶ እንከለኹ ማለት እዩ። ኣትያ ሰልፍ ፖርትሬት እዩ እቲ ስእሊ። ምስ ወሰድኳ ግን እቲ ብኡ ዘሎ ደቀቕቲ ዕዮ ኣነ ክሰርሖ ዝኽእል ኮይኑ ተሰሚዐኒ። ነዊሕ ሒዘያ እታ ፎቶግራፍ። ኣብ መስርሕ ግን እቲ ዓይነት ኣገባብ፣ እቲ ኣሰራርሕኡ ከመይ ምዃኑ ኣብ መጽናዕቲ ሽዑ ተረዲኤ፣ ሕጂ ኸኣ ኣብ ፌስቲቫል ኤርትራ 2025 ኣሳቲፈያ ማለት እዩ። ኣሳቲፍካያ። ካብተን ተዓወታ እውን እያ። ኣይተዓወተትን፣ ግን ተሳቲፋ ደሓን ዝኾነ፣ ጽቡቕ ዝኾነ ኣብቲ መግለጺታቶም ግን ከምኡ ነይሩ። ብፍሉይ ይገልጽዋ ነይሮም። ኣራይ፣ እታ ርብዒ ገጽን መነጽር ዓይንን ዘላታ ህዙስ ዝበለት ኣላትካ እውን፣ ገሊኡ እውን ብናይ ፒሮ ስራሕ። ሕጂ እንታይ እዩ እቲ ፍልልይ? ገለገለ ስራሓት ከይወደእካዮ ዕጋበት ትፈጥረልካ። እንተተወዲኡስ ትፈርሖ ኮይኑ፣ ከምዚ ከይተወደአስ ጽባቐ ኣለዎ። ሕጂ ከይተወደአ ዘለዎ ጽባቐ ንምስናድ እየ እምበር ብድሕሪኡ ቀጺለ እየ ነታ ስእሊ ማለት እዩ። ግን እቲ ከይተወደአ ኣብ መስርሕ እንከሎ ዝህበካ ዕጋበት፣ ዝህበካ ጽባቐ እያ ትህብ ማለት እዩ እታ ስእሊ፣ እታ ፎቶግራፍ። ምስሊ ናይቲ ቆልዓ ኸ? ናተይ እያ። ናትካ እያ። እዋ። መብዛሕትኡ ግዜ ካብ ከባቢየይ ዝፍለ ዓይነት መልክዕ የብሉን እቲ ናተይ ቅብኣታት። ሕጂ ንሶም እዮም እቶም ዝሪኦም እዮም፣ ኣነ ብዘይፈልጦ መንገዲ ተምሳጥ ኣሕዲሮምለይ ኣብ ወረቐታተይ፣ ኣብ ዓለባ ናተይ ይጸንሑኒ ማለት እዩ። እቲ ስምዒት ኣብቲ ዝሪኦ ኣብ ቀጻሊ ጉዕዞይሲ ንሱ መዝጊበ ይጸንሕ፣ ኣብ ቅብኣ ብንድፍን ማለት እዩ። ብንድፊ። ኣራይ፣ ኣብዚ እዋን እዚ ዳርጋ ካባኻ ዕብይ ድብሉ ይኹኑ መሳቱኻ፣ ዋላ እቶም መዕርዮም ድዓብዩ ኣብ ኣብስትራክት ኣርት እዮም ዘለዉ። ውሑዳት ከ ኣለኹም ሕጂ፣ ገሊኦም ካብኡ ድምለሱ ኣለዉ፣ ገሊኦም ከዓ ብኡ ድቕጽሉ ኣለዉ። እንታይ እዩ እቲ ምርጫታት? ማለት እቲ ጽልዋ ኣሎ። ስለምንታይ ኢኻ ካብኡ ፍልይ ኢልካ? ከም ኣብ ናይ ስነ ጥበብ፣ ብፍላይ ኣብ ቅብኣ፣ ውሑዳት፣ few leaders፣ እቶም ዝበዝሑ ግን ውሑዳት መራሕቲ ብዙሓት ሰዓብቲ እዮም ከዓ ዘለዉ። ሕጂ እቶም ሰዓብቲ እዮም ጋይድ ዝቆርፅዎ ማለት እዩ። ሕጂ ኣብ ኣብስትራክት ክንብል እንድሕር ደኣ ኮይናስ፣ ሕጂ ሕጂ ብፍላይ ዘቃልዕዎ ዘለዉ ነገራት እንድሕር ደኣ ትርኢ፣ ኣብ ናይ በዓል ጃክሰን ፖላክ እዚ ገጪብካ ናይ ኣክሽን ኣርት ገለሲ ምስ ፖለቲካ ዝተተሓሓዘ ነገራት ከም ዝነበሮ እዮም ዝገልፁ። ኣሜሪካስ ከም ሓደ ናይ ናጽነታዊ ስራሕ ብናጽነት ሓሳቡ ክገልጽ ከም ዝኽእል ከም ፕሮፓጋንዳ እዮም ሰሪሖሞ። ግን ጽልዋታት ነይርዎ። ብዙሓት ጋዜጠኛታትን ተሓለቕቲ ናይ ጥበብን ከዓ ሰሪሖምሉ እዮም። እዚ ንብሙሉእ ዓለም ጸልይዎ፣ ንዓና እውን ከም ዓለምና ማለት ተጸሊና ኢና። እቲ ኩነታዊ ስእሊ ግን ቀጥታዊ ካብ ተፈጥሮ ትረኽቦ ሓደ ጽባቐ እዩ። ብተምሳጥ ናይቲ ጽባቐ ከዓ ኢኻ ንስኻ ትሰርሖ ማለት እዩ። ሕጂ እቲ ኩነታዊ ስእሊ ዝያዳ እቲ ካልእ ንዓይ ይዓጅበኒ ማለት እዩ፣ ይስሕበኒ። እዋ። ሕጂ ብዙሓት ሕጂ ኣብ ኤግዚቢሽን ክትከይድ ከለኻ ብፍላይ መረዳእታ ናይ ኪዩቢዝም ተደይብልካ ወይ ምስኡ ዝተኣሳሰር ነገራት ኣመት ተደይብልካ እታ ዝተኻዕወ ዝንቀሳቐስ ሕብሪ፣ ዝተሰባበረ ቅርጺ፣ ዝተዳቐቐ ጥበብ ኢኻ ትርኢ። ሕጂ ሽዑ ብዙሓት ንኽረድኡን ንኽርድኡን እውን ይሽገሩ። እዚ ጥበብ እዚ ርእሱ ዝኸኣለ ምንቅስቓስ ስለ ዝኾነ ተድንቖ። እቲ ከምዚ ናትኩም ከዓ ንኹሉ ከሳትፍ ዝኽእል እዩ። ምስኡ ዝተኣሳሰር ከዓ እቲ ናይ እንታይ ይበሃል ኣለካ ስራሕ፣ እዚ ናይ ውሽጠ ቤት ንብሎም፣ ኣብ ውሽጢ ኣባይቲ፣ ኣብ ውሽጢ ትካላት፣ ኣብ ውሽጢ ገለ ተቕርቦ ኣሎ። ፍልይ ዝብል ከዓ ነገራት ኣሎ። ንኣብነት ኣብ ሓንቲ ስእልታትካ ከም ዝረኣኳሲ ንህብሲ ብህይወቱ እዩ ዝመስል። ከመይ ኢልካ ጀሚርካ እዚ? ኣብ እንዳ ሻሂ ወይ ኣብ ሬስቶራንት ኮፍ ኢሉ ሰብ ክዛነ እንከሎ ሲ ገለ ገለ ኣርት ክርኢ ኣለዎ ተባሂልና ዝሰርሓ ነይሩ። ሕጂ ናፃ ቦታ ነይሩ ማለት እዩ። ካብ ጥርሑ መንደቕ ዝኸውን ሲ ገለ ገለ ምስ ተፈጥሮ ንተፈጥሮ ዝምድና ክፈጥረሉ ዝኽእል ገለ ንግበረሉ ገለ ተባሂልና ጀሚርናዮ ማለት እዩ። እታ ሓንቲ ዑፍ እያ፣ እታ ሓንቲ ንህቢ እያ። መብዛሕትኡ ኣብ እንዳ ሻሂ እንድሕር ደኣ ኮይኑ ናይ ሻሂ ክገልጽ ዝኽእል ስእልታት እዩ ነይሩ። ካብኡ ግን ወጻኢ እቲ ሰብ ኣብ እንዳ ሻሂ ምእታዉ ኣይደናገሮን እዩ። ኣብኡ ኣትዩ ግን ናብ ገለ ኣብ ናይ ተፈጥሮ ጽባቐ ክምሰጠሉ ዝኽእል መንገዲ ንስራሕ ተባሂልና ማለት እዩ። ካብቲ ኣብ እንዳ ሻሂ ኮንካስ ካብ ካፈ፣ ካፕቺኖ ገለገለ ትስእለሉስ ገለ ተፈጥሮኣዊ ነገራት ንግበረሉ ተባሂልና ዝሰኣልክዋ እያ ማለት እዩ። ጽቡቕ እዩ ከዓ እቲ ርእይቶታት ዝህበካ እቲ ሰብ ማለት እዩ። ኣብኡ ኮፍ ኢሉስ ሓደ ዘዛርብ ነገር ፍጠረሉ። ስለዚ ከምኡ ይምሰጥካ። ተፈጥሮ ጽባቐ ኣለዎ። ኣብ ውሽጢ ገዛ እውን ዝሰራሕካ ያላ ሓንቲ ጽብቕቲ ዝረኣኳ ምስ መደቀሲ ተኣሳሲራ ሲ ዳርጋ ክፉት ኣብ ኣየር ዘለኻ ድመስለካ ኣላ እሞ ንሱ ኸ ከመይ? ከምኡ እዩ። ከምዚ ኣነስ ብዝተኻእለኒ መጠን ኣብዛ ዘለኹ እዋን ሰብ ሲ በቲ ጥበብ ናብ ተፈጥሮኣዊ ነገራት ከድህብ ክድርኾ እየ ዝደሊ፣ ከምዚ ክደፍኦ እየ ዝደሊ። ሕጂ ኣብ መደቀሲ ኸዓ እቲ ኣዕዋፍ፣ እቲ ጽባቐ ናይ ከባቢ፣ እቲ ዓለማዊ ጽባቐ ዝረኣየሉ መንገድስ ንፍጠር። ሕጂ ክቢ ጌርና ኢና ስኢል፣ ክቢ ጌረ እየ ስኢለ እያ። ክቢ ሕጂ ሓሳባት ናይ ምዕጻው ዓቕሚ ኣለዎ። ገፊሕ ከምዚ ይድርቶ ማለት እዩ። ዕጽው ኣቢሉስ ክሳብ ኣብዚኣ ክብለካ ዝኽእል ዓይነት ቅርጺ እዩ። ሕጂ ከቢብ ምዃኑ ነቲ ብምሉእ ገዛ ንኸይትሰርሖ ብንእሽተይን ምስ ተፈጥሮ ከዓ ዝያዳ ተኣሳስረካ ክኾነለይ ድደሊ። ከምኡ እየ ከዓ ዝሰርሖ። ከምኡ ኢኻ ተድህብ። ኤግዚቢሽን መዓስ ጀሚርካ? ክሳብ ሕጂ ክንደይ ግዜ ከ ኣቕሪብካ ኣለኻ? ኤግዚቢሽን ኣብ 2017 መጀመርታ ኤግዚቢሽን ገይረ። ሽዑ ክንደይ ዓመት ነይርካ? 18 ዓመት እየ። 17፣ 18 እየ፣ ተዘይተጋግየ። ኣርባዕተ ግዜ ገይረ፣ ብጉጅለ ዝገበርኩወን ክልተ ኣለዋ፣ ብውልቀይ ከዓ ክልተ ግዜ ገይረ ማለት እዩ። ሕጂ ካብ ተዓዘብቲ እንታይ ትረክብ ነይርካ እቲ መልሰ ግብሪ? ብፍላይ ኣብዚ ዳሕረዋይ ብጣዕሚ ኣደናቂ እዩ ነይሩ። ኣብታ መጀመርታ ከም እቲ ስራሕሲ ሓደ ካብ ሓደ ክነጻጸል የብሉን፣ ሓደ መልክዕ ናትካ ክንጸባረቐሉ ክኽእል ኣለዎ እዩ ሓስብ ነይረ ማለት እዩ። ሕጂ እቲ ሓሳባት ስእሊ ኪኖቲ ንስኻ ክትገልጾ ትኽእል፣ ስእሊ ከዓ ንዓኻ ክገልጸካ ኣለዎ። እተን ቅብኣታት ሕጂ ዳርጋ ዝተመሳሰላ፣ ኣነ ዝመርፀን ሕብሪ ብጫ ናይ ጎደና መብራህቲ እየን ዝመስላ። ሕጂ ክገልጸካ ኣለዎ፣ እቲ ሓደ ካብ ሓደ ሲ ሲሪየስ ኮይኑስ ክገልጸካ ኣለዎ ገለ ኢለ እየ ሰሪሐ። ካብ ህዝቢ ጽቡቕ ተቐባልነት፣ ጽቡቕ እዩ ነይሩ። ብፍላይ ካብቶም ኣርቲስት ከዓ ዝሓሸ ደገፍ እዩ ነይርዋ እታ ኤግዚቢሽን። ኣብታ ቀጺላ ትመጽእ ከዓ ኣብ ውሑድ ግዜ ካብ 2018 ክሳብ ሕጂ ዘለናዮ ግዜ ብዙሕ ለውጥታት ናይ ምዕባለ ናይ ቴክኖሎጂ መጺኡ። ሰባት ከኣ ኣብቲ ማሕበራዊ ሜድያ ኣብኡ ዝያዳ ኣድህቦ ክገብር፣ ብዙሕ ሰዓብቲ ከኣ ከጥርዩን ብዙሕ ኣድህቦ ክረኽቡን ከኣ ይጅምሩ። ሕጂ ኣነስ እቲ ሶሻል ፕረዘንስ ዝበሃል እቲ ማሕበራዊ ህላውነትካ ሲ ከተረጋግጸሉ ትኽእል ናብቲ ናይ ጥበብ ማሕበረሰብ ሓደ ነገር ክህልው ኣለዎ ኢለ ካሜራ ዘርጊሐ ማለት እዩ። ነብሲ ወከፍ ኣነ ዝሰኣልክዎ ይስንዶ። ሰኒደ ኸኣ ንህዝቢ የካፍሎ ማለት እዩ። እቲ ዝነበረ ኣተሓሳስባይ ኣብ ቅብኣ ኣብ ንድፊ ኮይኑ ዝያዳ ሰብሲ መዓልታዊ ትገብሮ ነገራት መዓልታዊ ትሰርሖስ ዝርእየሉ መንገዲ ክፈጥር እየ ፈቲነ ማለት እዩ። እዋ፣ እታ ካልኣይቲ ፍርቃስ ናብኣ እያ ዝኸደት እያ። እዋ። ጽቡቕ። እዚ መዓስ ጀሚርካዮ? ከመይ ኢሉ እቲ ቁጽሪ ከናሰሰነ መጺኡ? ኣብ 2000 ኣብ ናይ ኮሮና ምስ ሓለፈ ማለት እዩ። ሽዑ ኣብ ናይ ኮሮና ኣብ ናይ ሶሻል ሜድያ ነጠፍቲ ዝነበሩ ብጣዕሚ እዮም ዓቢ ነገር ሪኦም ማለት እዩ። ኩሉ ሰብ ኣብ ናይ ኮሮና ምስ ተዓጸወ እቲ ናቶም ኣሰራርሓስ ዓብዩ፣ ብዙሕ ሰብ ክጥምቶም ጀሚሩ፣ ብዙሕ ሰብ ናቶም ክከታተሎ ጀሚሩ፣ ኣብ ገዝኡ ኮፍ ስለ ዝበለ። ሕጂ ዓብ ለውጢ ኮይኑ ማለት እዩ ነቲ ኣብ ሶሻል ሜድያ። ኣብ ሶሻል ሜድያስ ከም ብዙሕ ኣድህቦ ይግበረሉ ነይሩ። ኮሮና ምስ ኮነ ግን ሰብ ኣብ ገዝኡ ኮፍ ኢሉ ክሪኦ ክከታተሎ ምስ ጀመረ፣ ብዙሕ ትሕዝቶታት፣ ብዙሕ ናይ ጥበብ ዓለም ምዃኑ ብፍላይ ኣብ ናይ ቲክቶክ ሲ ኣመስኪሩ ማለት እዩ። ብድሕሪኡ ኣነ ኸዓ ይሪኦ ኣለኹ ነቲ ኩነታት ክቕየር፣ ኣብኡ ፎካስ ገይረ ክሰርሕ፣ ኣብኡ ኣድህቦ ገይረ ክሰርሕ ከዓ ነቒለ ብ 2021 ጀሚረዮ። ቀስ ብቐስ ከዓ ከመይ ይሰርሕ እንዳተምሃርኩ፣ ከመይ ይሰርሕ ኖት እንዳገበርኩ፣ ስክሪንሻት እንዳወሰድኩ ከጽንዖ ክመራመረሉን ጀሚረ ማለት እዩ። ሕጂ ሙሉእ ናብ ሙሉእ ኣብኡ እየ ከም ፎካስ ገይረ ዝሰርሕ ዘለኹ፣ ኣድህቦ ገይረ ዝሰርሕ ኣለኹ። ጽቡቕ። ኣብኡ እውን ግጥምታት፣ ደርፍታት፣ ትረኻታት ገለ እውን ትእቱ ኢኻ። ስለምንታይ እዩ? እንታይ ከ ግጥምን ቅብኣን ከ እንታይ ደተኣሳስሮ? ግጥሚ ከምዚ ኣይወፀትን ኣሎ። ግጥሚ ሓሳባት ናይ ምግላፅ ዓቕሚ ኣለዎ። ኣነ ማራ እዩ ዝምስጠኒ። ብናይ ግጥሚ ዓቕሚ ዘለዎም ሰባት ብምትሕብባር ቅብኣን ምስ ግጥሚ ዘለዎ ምትሕሓዝ እዩ። ከምዚ ግጥሚ ክረኣይ እንድሕር ደኣ ኮይኑ ቅብኣ እዩ። ቅብኣ ከዓ ክዝረብ እንድሕር ደኣ ኮይኑስ ግጥሚ እዩ። ብዙሕ ምስጢራት ኣለዎ፣ ብዙሕ ባህ ዝብሉ ነገራት ኣለዎ። ሕጂ ክልቲኡ ጋጢምካሲ ሓሳብካስ ብቐጥታ ነቲ ተዓዛባይ ክትገልጾ ናይ ምኽኣል ዓቕሚ ዘለዎ ኮይኑ ይስምዓኒ። ብኸምኡ እየ ሰሪሐ ማለት እዩ። 100 ስእልታት ገለ ኢልካ እውን ቻለንጅ ዝገበርካዮ ነይሩ። ኣብ ምንታይ ተተኩር? እቲ ቀንዲ ኣርእስትኻ ከ እንታይ እዩ? ኣብ 100 ሕጂ ከም ዝበልኩኻ ኣብ 2021 ምስ ጀመርኮ ብዙሕ ተኸታታሊ ኣይነበሮን። እቲ ኣብቲ ዘሳትፎ ነበርኩ ውሑድ እዩ ነይሩ። ሕጂ ይፍትን ይፍትን፣ ሕጂ ሄድ ቻለንጅ ኢለ ፈቲነ ማለት እዩ። 100ስ ኣብ 3 ወርሒ ክውደአን ኣለኒ ኢለ ጀሚረ። ሕጂ ሓደ ክልተ ሰለስተ ከቢድ እዩ፣ ይስልቾካ መንጎ ገለ። ግን እቲ ኮንሲስተንሲ ዝበሃል ብፍላይ ኣብ ሶሻል ሜድያ እቲ ቀጻልነት እቲ ንሱ ነቒሰ ክሰርሐሉ ኣለኒ ኢለ፣ 100ስ እቲ ይዕበይ ኣይዕበይ ብዘየገድስ ክሰርሐሉ ኣለኒ ኢለ 100 ብፂሐ ማለት እዩ። 100 ስራሕት ኣብቱ ዘሎ ትሕዝቶ ንብዙሕ ዘካተተ እዩ። ሓደ ገጸ ባህሪ ናይ ዝተፈላለዩ እንስሳታት እናሰሓቑ እናኾረዩ ገለ ከም ናይ ሰብ ስምዒታት ከም ዘለዎም ዓይነት ጌርካ ናይ ምግላፅ ስእልታት ኣሎ። ኣብ መንጎ መንጎ ከዓ ካብቶም ተዓዘብቲ ንዓይ ሰኣለኒ ገለ ዝበሉ ከዓ ኣብኡ ከዓ ነቲ ኮመንት ኣካቲተ ከዓ ነቲ ናቶም ስእሊ ከዓ ኣብኡ ይስእሎ ማለት እዩ። ኣምሳያ ናይቲ ንዓይ ደገፍ ዝህቡኒ ዘለዉ ሲ ኣነ ከዓ ንዕኦም ከዓ ከም ምስጋና ማለት እዩ። ሕጂ ሕጂ ግን ነታ 100 ሄድ ቻለንጅ ወዲእያ፣ ብድሕሪኡ 39 ስእልታት ቀፂለ ብድሕሪኡ ማለት እዩ። ኣብኡ ከዓ ሃገራዊ ትሕዝቶ ዘለዎን ጸለውቲ ዝበሃሉ ፖለቲከኛታት፣ ጸለውቲ ዝበሃሉ ስነ ጥበበኛታት፣ ኣብ ደርፊ ኣብ ዝተፈላለዩ ዓውድታት ዘለዉ ከዓ ናይ ዓደይ ጽባቐ እቲ መልክዕ ኣብኡ ከውፅኦ ይጅምር ኣለኹ ማለት እዩ። ጽቡቕ። ኣብዚ እዋን እዚ ዳርጋ ቴክኖሎጂ ብፍላይ ከዓ AI ዝበሃል ምስ ምምፅኡ ብዙሕ ነገራት እዩ ዘሎ። እቲ እወንታዊ ኣለዎ፣ ናቱ ኣሉታዊ ኣለዎ። ኣብ ስነ ጥበባዊ ጽልውኡ ከመይ ትርድኦ? እቲ AI ብጣዕሚ ኣዝዩ ካብ ግዜ ናብ ግዜ ንሪኦ ኣለና። እቲ ምዕባሊኡ ገለ ኣዝዩ ገራሚ እዩ። ንጥበብ ነቲ ዝተጠቀመሉ ብፅቡቕ ከዕብዮ እዩ፣ ነቲ ሸለል ዝበሎ ከዓ ዝጎድኦ ኮይኑ ዝስማዓኒ። በርቀ ንሱ ብዙሕ ነገራት እዩ ሰጒሙ ዘሎ። ነቲ ናይ ሰብ ጥበባዊ ዓቕሚ ቁርተይ ኣዛራቢ እዩ። ብብዙሕ ነገራት እዮም ዝገልፅዎ። ብፅቡቕ ክገልፅዎ ከለዉ ኣዝዩ ፅባቐ እዩ ይረኣየካ፣ ሕማቕ ወገኑ ክገልፅዎ ከለዉ ከዓ ይረኣየካ እዩ ማለት እዩ። ኣነ ግን ዝድግፈና ኮይኑ ይስማዓኒ። እቲ ብሓሳብካ ዘሎ፣ እቲ ንስኻ ክትብሎ ትደሊ ነገራት ኣካፊልካ ምስኡ ኮንካ ኮላቦሬት ጌርካ ተሻሪኽካ ክትሰርሖ ትኽእል ኢኻ። እቲ ሓሳብ ናይ ምውፃእ ዓቕሚ እንድሕር ደኣ ኮይኑ ጥበብሲ ንሱ ከዓ ሓሳብ ናይ ምውፃእ ዓቕሚ ደገፍ ዝህብ ስራሕ ምንጪ እንድሕር ደኣ ኮይኑስ ክድግፈካ ይኽእል እዩ። ኣብ ምህዞን ፈጠራን ከ? ምህዞን ፈጠራን ክትንክፎ ክእል እዩ ነቲ ናይ ሰብ ዓቕሚ። ግን እቲ ቴክኖሎጂ ኣብ ዳርጋ ክትቆፃፀረሉ ዘይትኽእል መንገዲ ስለ በፂሑ ዘሎ ኮይኑ ይስማዓኒ ንዓይ። ብኸመይ ሪክሬት ክትገብሮ፣ ብኸመይ ንዓኻ ንረብሓኻ ንሰርሕ ትገብሮ ናትካ ጥበብ ሓትት ኮይኑ ይስማዓኒ። ፅቡቕ። ካልእ ምስ ኣብ ዝሓለፈ ግዜ ኤግዚቢሽን ኣቕሪብካ ነርካ፣ ብዙሕ ተቐባሊ ነይሩ። ኣብ ውድድራት እውን ትሳተፍ ነርካ ኢኻ። እስከ እተን ናብ ውድድር ዘቕረብካየንን ገምጋም ወይ ድማ እቲ ውፅኢት እንታይ ነይሩ? መጀመርታ ምስ ከምኡ ዓይነት ከም ናተይ ድሌት ዘለዎም ሰባት ክራኸብ ምስ ጀመርኩ፣ ስድራ ቤተይ ከዓ ነቲ ዝንባለ እቲ ሪኦም ናብቲ ትምህርቲ ምስ ኣተውኒ፣ ምስ ኣዕሩኽተይ ከም ናተይ ተመሳሳሊ ዝንባለ ዘለዎም ሰባት ኣብ ብዙሕ ዕላላት፣ ኣብ ብዙሕ ድሌታትና ኢና፣ ሕልምታትና ኢና ንዘራረብ ነርና። ብድሕሪኡ ናይ ዩሮፕያን ዩኒየን ዓመታዊ ዝፅምበል ነይሩ ውድድራት። ኣብኡ መጀመርታ ዓመት ኣሳቲፈዮ ኣይተዓወትኩን። ካልኣይ ዓመት ኣብ ዝተሳተፍኩዎ ግን ካልኣይ ቀዳማይ ወፅየ። ኣብ ናይ CKC ኪድስ ኮንሽስ ሰርክል ገለ ትብል ነይራ፣ ኣብ ዓርቢ ዓርቢ ትወፅእ ናይ ጋዜጣ ዓውዲ ከዓ ኣብኣ ከዓ ብካልኣይ ደረጃ፣ ብዝተፈላለየ ሓፀርቲ ሓፀርቲ ከዓ ከምኡ ካብ ቀዳማይ ክሳብ ሳልሳይ እንዳወፃኹስ ተሳቲፈ እየ። ካልእ ብዙሕ ምስልታት ዘለዋ ናይ ርሳስ እውን ትስእል ኢኻ። ውላድካ ሓቒፍካ እውን ዘላትካ ስእሊ ኣላ እሞ፣ ሕጂ ኣብኡ እቲ ናይ ብርሃንን ጽላሎትን እውን ብዙሕ ጥበብ ኣሎ። ዳርጋ ኣከፋፍልኡ ኣለጋግብኡ እውን ንገርመካ እዩ። እስከ እተን ትጥቀመለን ሕጂ ከተዛምደለይ ደልየ፣ እቲ ብህይወት ተቕርቦን ብኣፕሊኬሽን ዝሰኣልን ኣሎ ሕጂ ኣብዚ እዋን እዚ። እወ፣ ክገብሮ ክእሉ እዮም። ብዓብዩ እቲ ካሜራ ብምምፅኡ ሲ እቶም ቀባእቲ ሲ ሞይቶም እዮም ዝበሃል ነይሩ፣ ኣይሰርሑን እዮም ካብ ሕጂ ይበሃል ነይሩ። ግን ናቱ ጣዕሚ ኣለዎ። እቲ ወረቐት እቲ ንድፊ ሰብ ብኣካሉ ክሪኦ እንከሎ ንድፊ ናይ ርሳስ ስምብራት እንዳገደፈ ስለ ዝኸይድ ዘሎ ብኣካሉ ክትሪኦ ከለኻ ደስ ዝብለካ እዩ። ብቴክኖሎጂ ብኣፕሊኬሽን ጌርካ ዝስራሕ ስእልታት ከኣ ኣሎ፣ ግን ናቹራል ኣይኮነን፣ ተፈጥራዊ ነገራት ኣይኮነን። ስለዚ ሓደ ፎኪስ ነገር ተፈጥራዊ ዘይኮነ ነገር ከኣ ዘድንቕ ሰብ የለን። ዛንታ ክህልዎ ኣለዎ። ነፍሲ ወከፍ ስእልታት ኣብኡ ዘሳተፍክዎ ከኣ ዛንታ ኣለዎ። ነፍሲ ወከፍ ደቓይቕ፣ ነፍሲ ወከፍ ህርመት ልቢ እንዳጣመረ እዩ ነቲ ሕልምታተይን ነቲ ድሌታተይን ዝገልጽ። ሕጂ ወላ ኣፕሊኬሽን ይሃሉ ደኣ እምበር ህያው ከምቲ ብርሳስ ትሰርሖ ዝመጽእ ኮይኑ ይስምዓኒ። ሓንቲ እውን ኣላትካ ስእሊ፣ ጨጉርኻ ፋሕ ኣቢልካ ርሳስ ሒዝካ ከለኻ፣ ሕጂ ዳርጋ እቲ ናይ ዓይንኻ ምኽፋት እውን ኣለዉ። ዳርጋ ማለት ናይ ሓቂ ምዝራብ ትሓይሽ እንታይ በሃል ኾነካ እዩ፣ እቲ ሕብሪ ዝቐየርካዮ ናይ ፎቶግራፍ ስእሊ ኮይኑ ይስማዓኒ ንዓይ። እቲ ኣቀራርብኡ እውን ንባዕሉ እቲ ሻርኔራ ከይተረፈሲ ዳርጋ ከምኡ እዩ ዘተኩር እዩ። ርሳስን ንስኻን ከመይ ኢኹም? ኣብታ ስእሊ ኸ እንታይ ጦብላሕታ ኣለካ? ርሳስ ቅብኣ ድሒረ እየ ጀሚረዮ። ርሳስ ግን ዋላ እውን ኣብ ትምህርቲ፣ ኣብ ጉዕዞ፣ ኣብ ህይወተይ ብምሉእ ሲ ነፍሲ ወከፍ ዝረኣኽዎ ናይ ምምዝጋብ ድሌት ነይርኒ። ብጣዕሚ ጥሙር ዝኾነ ዝምድናታት ዘለና ኮይኑ ይስምዓኒ። ድሒረ ምስ ኣምፀኽዎ ከዓ ንሱ ፈኽሰኒ፣ ንሱ ደስ ዝብለኒ ማለት እዩ። ንዓይ ነፍሲ ወከፍ ናይ ምምዝጋብ፣ ተፈጥሮ ናይ ምምዝጋብ ዳያሪ ክገብሮ ማለት እዩ። ሕጂ እታ ስእሊ ሓደ ካብተን ኣብቲ ሶሻል ሚድያ ከሳትፈን ጀመርኩ፣ ካብተን ናይ መጀመርታ እያ። ፒሮ ናይ ምንዛዕ ጠባያት ኣለዎ። ሕጂ ንዑ ትቆፃፀሮ ኣለካ፣ ኣብ ሶፍት እንዳደረስካ ገለ ነፍሲ ወከፍ ናይ ብርሃንን ፅላሎትን ምስጢር ከተውፅኦ ትኽእለሉ መንገዲ ትፈጥር ኣለካ። እንተዘይኮይኑ ይደራበሽ እዩ። እቲ ፕሮፌሽናል ዝሰርሖ፣ እቲ ጀማሪ ዝሰርሖ፣ እቲ ተመክሮ ዘለዎን ዘይብሉን ሲ ብግሁድ እዩ ዝረኣይ ማለት እዩ እቲ ስእሊ። ሕጂ ንዕኡ ዝያዳ ዕሙቕ ዝበለ ጠመተ መታን ንኽረክብ ብጥንቃቐ እዩ ዝስራሕ ማለት እዩ። እቲ ናይ ፒሮ ስእልታት 100 ሚእታዊ ሲ ተፈጥራዊ እዩ ማለት እዩ። እሰን ካብተን ኣብ መጀመርታ ዘሳተፍኮን ኣብቲ ሶሻል ሚድያ እዩ። ሓደ መልክዕ ክፈጥር ኣለኒ ኢለ ስለ ዝሓሰብኩ ግን እቲ ፒሮ ወላ ፒሮ ኮይኑ ሕብራዊ ሕብሪ ክሳትፍ ወላ እንተደለኹ ሕብሪ ኮይኑ ፒሮ ክኸውን ኣለዎ። ሓደ ኣገባብ ክፈጥር ኣለኒ ኢለ ቅድሚ ምምፃኢ ንዐን ዝሰራሕክወን እየ ማለት እዩ። እሳ ግን ሓደ መንፀፍ ኮይናትንላ ማለት እዩ። ነቲ ቀፂሉ ዝመፅእ ጉዕዞ ሲ ሓደ ራእይ ዘሕደረትለይ ኮይና ይስምዓኒ። ፅቡቕ። ብዙሕ ግዜ ኣብተን ቅብኣታትካ ኣርእስቲ ትገብር ዲኻ? ሓሳባት ዝያዳ፣ ስምዒታት ልዕሊ እቲ ሓሳባት ይኸይድ ኣብ ጉዕዞ እዩ ዝረኣኽዎ። ከም ነቐፌታ ከዓ እንታይ ነቕርብ ነርና ሓደ ሓደ ግዜ ኣዚና እንመልኮ እንፈልጦ ናይ ዝተፈላለዩ ጸሓፍቲ ጥቕስታት ኣብኡ ይቐርብ ንሪኦ ነርና። ሕጂ ካብቲ ጥቕስታት ዲኹም ተበጊስኩም ንብሎም እሞ፣ ኖ፣ ኖ፣ ካብቲ ስእሊ ኢና ጥቕሲ ኣምፂና እብሉ ነይሮም። ሕጂ ብደይ ስእሊ ንባዕሉ ክመራመር ዕድል ትኸፍተሉ ኢኻ። ካልእ ምስኡ እንታይ እዩ ዳርጋ መውደአይ፣ እዚ ባይዛንታይን ዝበሃል ናይ ቀደም ሰኣልቲ ካብ በዓል ነብሶም መሓሮም ገብረ ሚካኤል ኣትሒዝካ ዝቐርብ ዝነበረ ናይ መላእኽቲ ስእልታት ኣብዚ እዋን እዚ ኣዚኹም ኢኹም ቀይርኩሞ። ናታትኩምን ናቶምን ኣይራኸብን እሞ ሓደ ስለምንታይ ከምኡ ወይ እንታይ እቲ ምኽንያት ኣቀያይርኡ? ኣነ ንባዕለይ ከም ናይ ባዛንታይን ጽልዋታት ነይርዎ እዩ እቲ ስእልታት መጀመርታ ማለት እዩ። ባዛንታይን ኣዝዩ ካብቲ ምሩጽ ባህል ቅድታት እዩ። ደስ ዝብለካ እዩ ክትሰርሖ። ግን ንሕና ብፍላይ ኣነ ካብቲ ዝረኣኽዎ እየ ዝሰርሕ ማለት እዩ። ናትና ጽልዋታት ከዓ እቲ ማሕበራዊ ሚድያ ምምፅኡ፣ እቲ ሶሻል ሚድያ ምምፅኡ፣ እቲ ንሕና ንሪኦ እቲ ኣብቲ ማሕበራዊ ገጻት ንዕኡ ዝመስል ዝመሳሰል ዓይነት ስእልታት ከዓ ነሳትፍ ማለት እዩ። እዚ ዋላ 1000 ግዜ ከምኡ ዓይነት ታሪክ ኣለዎ። እቲ ንሕና መዓልታዊ ንምገቦ ስእልታት ግን ጽልዋታቱ ናይቲ ኣለዎ። ሕጂ ሓቂ ከለካ ከምኡ ዓይነት ጽልዋታት የብሉን፣ ግን እቲ ናይ ማሕበራዊ ገጻት ዝያዳ ንዓና ኣድህቦ ክገብረልና ጀሚሩ ማለት እዩ። ጽቡቕ። ኣብ ታሪኽ ናይ ሕብረተሰብ መነባብሮ፣ ኣብቲ ብፍላይ ከዓ እቲ ርሑቕ ገጠራት፣ እቲ ለይተ፣ ማለት እቲ ተዓቂቡ ዘሎ ገለ፣ በቲ ሓደ ኣብቲ ታሪኽ ከዓ ዝተፈላለየ ታሪኽ ዘለና፣ እዚ ከምዚ ናትኩም ሞያ ብፍላይ ናብ ፍጹምነት ዝኸደ ክውንነት ሲ፣ እቲ ሃይፐር ሪያሊዝም ዝበሃል፣ እዚ ኣገዳሲ መስለኒ። ኣብ ምስናድ እሞ መጽናዕቲ ተካይዶ እንታይ ኣለካ? ሓደ፣ ካልኣይ ከ ኣብዚ ቀረባ ግዜ ካባኻ እንታይ ክንጽበ ኢና? ክሳብ ሕጂ ከም ኣብ መጽናዕቲ እናተበራረኹ እየ ክኸይድ ጀሚረ። እቲ ዝዓበየ ነገር ንሕና ኣብ ጋላሪ ከነቕርብ ወይ ኣብ ምርኢት ከነቕርቦ እንከለና ሰባት ካብ 300፣ ካብ 200 ኣይበዝሑን እዮም ነይሮም፣ ኣይሓልፉን እዮም ነይሮም። ሕጂ ግን እቲ ማሕበራዊ ገጻት ምምፅኡ ኪንኡ ክኸይድ ኣብ ዝተፈላለየ ኩርናዓት ዓለም ዘሎ ሰባት ክንራኸብ፣ እቲ ናይ ጥበብ ማሕበረሰብ ከዓ ንሓሳብና ብኸመይ ይትንትኖ፣ ንሶም ዝተንተንዎ ንዓና ብኸመይ ነቲ ስራሕና ይጸልዎ። እዚ ነገራት እዚ ዝያዳ ከዕብዮ ይደሊ ነቲ ስራሕ። ኣብቲ ናይ ሃይፐር ሪያሊዝም ምስ ናይ ባህልን ልምድን መልክዕና ዝገልጸሉ መንገዲ ከዓ ሓደ መዓልቲ ክጅምሮ እየ። ግን እቲ ድምፂ ክዓቢ ክኽእል ኣለዎ ኣብቲ ማሕበራዊ ገፃት። ንሱ ምስ ዓበየ ሽዑ ንስኻ ትሰርሖ ስራሕ፣ ንስኻ ተኣኒንካ ትሰርሖ ስራሕ ኣድህቦ ክረክብን ትንተና ክወሃበሉን መግለፂ ክወሃበሉን ከዓ ዝኽእል ኮይኑ ይስማዓኒ። ሕጂ ዝያዳ ካብቲ ማስተርፒስ እቲ ተኣኒንካ ትሰርሖ ስራሕ፣ እቲ ነቲ ተኣኒንካ ትሰርሖ ስራሕ ከተውፀሉ ትኽእል መንገዲ ክንፅፍ ኣለዎ ኢለ ኣብኡ እየ ዝሰርሕ ዘለኹ ማለት እዩ። 18,000 ክሳብ 800,000 እንድሕር ዳ ቪወርስ ክረክብ እንድሕር ዳ ዝኽእል ኮይኑ፣ ቀሊል ዘይኮነ ፅልዋ እዩ ክህሉ ማለት እዩ። ኣብ ቀፃሊ እንድሕር ዳ ቀፃልነት ሃልይዎ ከዓ ሽዑ መልክዕና፣ ዛንታና፣ ብዓቢኡ እቲ ፅባቐ ናይ ከተማና፣ ናይ ሕብረተሰብና ዝወፀሉ፣ ንዕኡ ትሕለቐሉ፣ ንዕኡ ከተውፅኦ ትኽእለሉ መንገዲ ክሰርሕ ማለት እዩ። እታ ቀዳመይቲ ዕላማ እቲ ኤርትራዊ ቅብኣ ናብ ሃገራውነት ከሰጋግሮ እየ ትብል ኣያ ንዓይ ማለት እዩ። ንሳ ክሰርሓ እንድሕር ዳ ኮይነ ከዓ እዚ ዓይነት መንገዲ ክኽተል ዘለኒ ኮይኑ ይስማዓኒ። ኣብኣ ፅቡቅ ገይረ ምስ ኣፅፈፍኩ እቲ ተኣኒነ ዘውፅኦ ስራሓት ክህሉ እዩ ግድን። እሞ ዓወትካ ኢና ንምነ። ስነ ጥበበኛ ማቴዎስ ኣብርሃም፣ ስለቲ ምቕሉል ዕላልካ ብስም ተኸታተልቲ መስግነካ። የቐንየለይ። ንዓይ ከዓ ክብረት ሃበለይ፣ ሚኒስትሪ ዜና ጃሬ ምስ መሳርሕትኻ ክብረት ሃበለይ። ዝኸበርኩም ተኸታተልትና፣ ንሎሚ ዘዳለናዮ መደብ በዚ ንዛዝም። ከም ሎሚ ብካልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።